በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስንክሳር ዘወርሃ መጋቢት ዕለት 12 መጋቢት። በዛ ዕለት እዚያ እግዚአብሔር ንሚካኤል ሊቀ መላእክት ናብ በለዓም መሰግድ ለኣኾ። ባላቅ ንደቂ እስራኤል ክለግመሉ ምስ ፀውዖ ኣብ መገዲ ኣብ ቅድሚኡ ቆይሙ እተኣድጉ ብልሳን ሰባት ክሳብ እትዛረብ ኣሰንበደቶ። ነታ መርገም ከዓ ናብ በረኸት ለወጣ። ኣማላድነቱ ምስ ኩልና ህዝበ ክርስቲያን ይኹን ንዘለዓለም ዓለም ኣሜን። ሰላም እብል ለዘይቀድም ጾታሁ እምእለ ቁማን ነፍሳት ለብልዮ መዋዕል ታሕተ ክነፊሁ ሚካኤል ካህን ለመልእክተ ዲያቆን በአምሳሊሁ ይቅትል ዕድዋነ ነፍሰ ይሂዞ በእዴሁ ከመርእዮሙ ካልኣን ይፍርሁ። ሰላም እብል ንዝቀደመ ጾታሁ ካብ ቁማን ነፍሳት ንብሉይ መዋዕል ትሕቲ ኣኽናፉ ሚካኤል ካህን ንተልእኾ ዲያቆን በአምሳሉ ጸላእቲ ነፍሰይ ይቕተል ሒዙ ብኢዱ ካልኦቱን ርእዮም ክፈርሁ። በዛ ዕለት እዚኣ ንብፁዓን ቅዱሳን ዲሜጥሮስ ናይ እስክንድርያ ሊቀ ጳጳሳት ድንግልናኡ ዝተገልጸትሉ ዕለት እያ። ንሱ ቁፅሩ ካብቶም 12 ሊቃነ ጳጳሳት እዩ። ምኽንያት ምግላጽ ድንግልንኡ ድማ ነቲ ቅድሚኡ ዝነበረ ኣቦ ንቅዱስ ዮልዮስ መልኣኽ እግዚአብሔር ተገለጸሉ። ንስኻ ናይ ክርስቶስ ክትከይድ ኢኻ፣ ምስጋና ንዑ ይኹን። ጽባሕ ዘለላ ወይኒ ሒዙ ናባኻ ዝመጽእ ንሱ ብድሕሪኻ ሊቀ ጳጳሳት ክኸውን ይበሎ። ንጽባሒቱ ምስኮነ ድማ ቅዱስን ክቡርን ዲሜጥሮስ ዘለላ ወይኒ ሒዙ ናብኡ ኣተወ። ቅዱስ ዮልያኖስ ከዓ ሓዞ። ነቶም ህዝቢ ድማ ብድሕረይ ሊቀ ጳጳሳትኩም እዚ እዩ በሎም። ብዛዕባ መልኣኽ እግዚአብሔር ዝበሎ ነገሮም። ቅዱስ ዮልዮስ ምስ ዓረፈ ድማ ሊቀ ጳጳሳት ሾምዎ። ብቕድሚ እዚ ዝተመርዓወ ሰበይቲ ዘእተወ ኣብ መንበር ማርቆስ ተሸይሞ ኣይፈልጥን እዩ። ብዛዕባ እዚ ከዓ ሰይጣን ኣብ ልቢ እቲ ህዝቢ ኣትዩ ኣብ ልዕሊኡ ክዛረቡን ክሓሚዎን ጀመሩ። መልኣኽ እግዚአብሔር ከዓ ተገለጸሉ ከምዚ ከዓ በሎ፣ ካብዞም ህዝቢ ዝሓሚኻ ኣለዉ። ካብ ልቦም ከዓ እዚ ጥርጥር እዚ ከተርሕቐሎም ይግባእካ እዩ። እቲ ኣብ ማእከልካን ኣብ ማእከል ሰበይትኻን ዘሎ ተጋድሎኻ ክትገልጸሎም ይግባእካ እዩ። ካልኦት በኣኻ ምኽንያት ክጠፍኡ ከለዉ ንስኻ ነፍስኻ ጥራይ ክተድሕን ኣይትድለ። ሕያዋይ ጓሳ እንተ ደኣ ኮንካ ህዝብኻ ክተድሕን ደኣ ተጋደል በሎ። ንጽባሒቱ ዕለት 12 መጋቢት ቅዱስ ቁርባን ቀደሰ። ነቶም ህዝቢ ከዓ ካብ ቤተ ክርስቲያን ከይወፁ ኣብኡ ክጸንሑ ኣዘዞም። ደጊሙ ድማ ሓዊ ከኣውዱ ኣዘዘ። ናብ ምቕዋም ኣንስቲ ልኢኹ ድማ ንሰበይቱ ጸውዓ። እቶም ህዝቢ ከዓ በቲ ዝገበረ ዘሎ ይድነቑ ነበሩ። ንሳቶም እንታይ ክገብር ከም ዝደሊ ኣይፈልጡን ነበሩ። ካብኡ ተንሲኡ ጸለየ፣ ኣብቲ ሓዊ ተመላለሰ። እቲ ሓዊ እናደደደ ኣብ ማእከሉ ደው ኢሉ ብኢዱ ሓዊ ሓፊኑ ኣብቲ ቆብዑ ገበሮ። መሊሱውን ኣብቲ ሓዊ ኮይኑ ነዊሕ ግዜ ጸለየ። እቲ ኣብ ቆቢዑ ዝነበረ ሓዊ ነቲ ቆቢዕ ኣየንደዶን። ንሰበይቱ ከዓ ጸዊዑ ካብቲ ሓዊ ኣብቲ ነጸላኣ ገበረላ። መሊሱውን ነዊሕ ሰዓት ጸለየ። ካብ ናይ ክልቲኦም ኣልባሳት ዋላ ሓንቲ ፈትሊ ኣይሓረረን ኣይተቓጸለውን። እቶም ህዝቢ ከዓ ተደነቑ፣ ንእግዚአብሔር ከዓ ኣመስገንዎ። ካብኡ ነዚ ቅዱስ ኣቦ ነዚ ዝገበሮ ብዛዕባ ምንታይ ከም ዝኾነ ከረድኦም ሓተትዎ። ንሱ ከዓ ምስ ሰበይቱ ዘለዎ ግብርን ተጋድሎኡን ነገሮም። ኣቦኡ ብዘይድሌቱ ከም ዘመርዓዎ ሰበይቱ እውን ነቲ መውስቦ ከም ዘይትደልዮ ገለጸሎም። እንሆ ካብ ዝተራኸብናሉ ግዜ 48 ዓመት ጌርና ኣሎና። ኣብ ሓደ ዓራት ንድቅስ፣ ሓደ ክዳን ንኽደን ከምቲ ሰብኡትን ነንስቲ ዝፈልጥዎ፣ ኣነ ግን ኣይፈለጥክዋን። ኣብዚ ኩሉ ዓመታት ከዓ ለይቲ ለይቲ መልኣኽ እግዚአብሔር ካብ ሰማይ ወሪዱ ብኽናፉ ይኽልክለልና። እዚ ግብሪ እዚ ከዓ እዚ ኩሉ ዓመታት ንማንም ሰብ ኣይነገርኩን። ኣነ ፈጺመ ክገልጾ ኣይደለኹን። እንታይ ደኣ ንስኻትኩም ካብ ሓሜትን ሓጢኣትን ምእንቲ ክድሕኑ
እግዚአብሔር ባዕሉ ክገልጾ ኣዘዘኒ። እቶም ህዝቢ ከዓ ኣጸቢቖም ተደነቑ፣ ንእግዚአብሔር ከዓ ኣመስገንዎ። ንዑ ከዓ በደሎም ሓሜቶምን ይቕረ ክብለሎም ለመንዎ። ንሱ ከዓ በደሎም ይቕረ በለሎም። ኣይትሕዘኑ ኣይትጨነቑ፣ እቲ ዝኾነ ካባኻትኩም ኣይኮነን፣ ካብቲ ጸላሰናይ ሰይጣን ዝኾነ እዩ በሎም። ሽዑ ኣብ ልዕሊኦም ባሪኹ ኣፋኖም ኣሰናበቶም። ንሳቶም ከዓ ዝረኣይዎን ዝሰምዕዎን ተኣምራት እናነገሩ ንእግዚአብሔር እናመስገንዎ ናብ ኣባይቶም ብሰላም ኣተዉ። ነዚ ቅዱስ ዲሜጥሮስ በረኸቱ ምሳና ትኹን ንዘለዓለም ዓለም ኣሜን። ሰላም ለዲሜጥሮስ እንተ በድሁ ተጸፋ ሓሳባ ኣዝማን ዘድህር ወለላ ሓለፋ ኣርአዮም ሃይለ ድንጋሌሁ በስምረተ አልፋ አቁሮ እሳት በኩፉሩ ወለብእሲቱ በአጽፋ ለእለናፈቁ ህዝብ ከመይኩኑ ተስፋ። ሰላም ዲሜጥሮስ ብኢዱ ዝተጻሕፈ ቁጽሪ ዘመናት መጻእን ዋላ ዝሓለፈ ሎሚ ገለጸ ክብሪ ድንግልንኡ ብፍቓድ ጎይታ ኣቑሪሩ ሓዊ ኣብ ቆቢዑ ንሰበይቱውን ኣብ ዓጽፋ ንዝተጣጠሩ ህዝቢ ንክኸውን ተስፋ። በዛ ዕለት እዚኣ መላዚ ካብ ሃገረ ፍልስጤም ሰማዕትነት ተቐበለ። በረኸቱ ምሳና ትኹን ንዘለዓለም ዓለም አሜን። ሰላም ለከ ሰማዕት መላዚ ዘምድረ ፍልስጤም ወልደ አግአዚ ምህረተ ነዳያን እለቡ እንዘ ኢሰዚ ከመ ታምክረኒ ንኣናዛዚ ቅድመ ይዳደቀኒ ሊተ እደሞት ኣሃዚ። ሰላም ንዓኻ ሰማዕት መላዚ ናይ ምድሪ ፍልስጤም ወዲ አግአዚ ምሕረት ድኻታት ክተስተውዕል ብዘይ ምህካይ ክተማኽረኒ ንዓ ናዛዚ ከይቀደመኒ ከሎ ኢድ ሞት ተሓዚ። ዘቕረብክዎ ማህሌት ኣዘኻኺረ ኣላፍ ካብቶም ኣዘውቲሮም ዘገልግሉኻ ኩሉ ግዜ ብዘይ ምዕራፍ እንዳኸንብብ ተቐበል ናይ ድኽነተይ መጽሓፍ ብዝገበርካ ጎይታ ናይታ መበለት መባእ ውኩፍ ካብ ዘእተውዎ ሃብታማት ናይ ሃብቶም ተረፍ ቅዱሳን ነቢያት ሃዋርያት ውን ሰባኽያን ሰማዕታት ምስ ጻድቃን ደናግል ከዓ መነኮሳት ውን ሄራን ባርኾት ባርኹ ማሕበር ዘቅድስቲ ቤተ ክርስቲያን ካብ ዝዓበየ ሽማግለ ክሳብ ዝነኣሰ ህፃን ንዝፀሓፎ ብመጽሓፍ ንዘፀሓፈውን ብምድራስ ንዘንበቦ ንዝተርጎሞ ብልሳን ሓዲስ ንቃሉ ውን ሰምዐ ብእዝኒ መንፈስ ብጸሎት ኣዲኡ ማርያም ዓራቂት ካብ ኩሉ ምባኣስ ኣሕቢሩ ይምሓረና ኢየሱስ ክርስቶስ። ሰላም ንዓኻትኩም ጻድቃን ምስ ሰማይት ዘዕረፍኩም በዝሎም ዕለት ንዓለም ዘሰነፍኩም ኢኹም። ንስኻትኩም ብኩሉ ትዕግስ ኣብ ቅድሚ ፈጣሪ ለምኑ ብኩሉ ሰዓት ብዘይካ ንስሓ ንዓና ከይወስደና ሞት። ሰላም ንዓኻትኩም ናይ ዝዓለት እዚኣ ጻድቃን ኩልኹም ሰብኡትን ኣንስትን በብኣስማትኩም ቅዱሳን ሰማይን ምድርን ማሕበር ስላሴ ንስኹም ምእንቲ ማርያም ኣዲኡ ዘክሩና ኣብ ጸሎትኩም ንኽትሕልውና ተማሕፂና ኣለና ብናይ ክርስቶስ ደም።